ሰላም ሰላም ዝኸበርኩም ተኸታተልቲ ልቢ ወለድ ዛንታ ንግስቲ፣ ቅንያትኩም ሰላም ዝዓሰሉ ነይሩ ክኸውን እንዳተተስፈኹ ናብ ናይ ሎሚ ዝቕጽል ክፋል ከብለኩም። ኣንባቢት ሳሊና ሓጎስ። ንግስቲ 80 ክፋል። ሓውሲ እናመሸጠ ዘረባ ቀጸለ። ንገለ ካብ ሪቻርድ ተቐቢሉ ዘጽደቖም ስራሕውትኺ ርእየዮም ኣለኹ። ኣብ ዕቤት ሞያኺ ዓቢ ኣበርክቶ ከበርክት እዩ ዝመስል። ከም ዝተረዳእኒ፣ ቀሊል ዘይኮነ ተመክሮ እዩ ዘለዎ። ልዕሊ ኩሉ ምስ ደገፍቲ ዘለዎ ዝምድና ብሉጽ እዩ። ንደገፍትኺ ወዲቡ ወዳዲቡ፣ ንህላወ ሚና ኣማ ነበረ ከም ዝገብርዎ ገይርዎም። ኣብ ከባቢኡ ንፉዓት ተሓጋገዝቲ ከይሃለውዎ ኣይክተርፍን እዩ። ኣማ ካብ ሕቑፉ ከይወጸት፣ ኣንፈታ ናብ ሰብኣያ ቀይራ፣ ቀኒዓ ጠመተቶን ዝሑል ሰሓቕ እናሰሓቐት ተዛረበትን። ስለዚስ፣ እቲ ዓቢ ሓላፊ ኤሪክ ሮበርት ምሽቓል ክገድፎ እዩ ማለት እዩ። ኤሪክ ደኒኑ መንኮሱ ኣብ ልዕሊ ጉስማ ገበሮ። ንስኽን ሞያኽን ኣብ ዝብጻሕ ከይበጻሕኩም ምሽቓል ዝገድፎ ኮይኑ ኣይስምዓንን እዩ። ስለዚ ነዚ ነዊሕ ጉዕዞ ጻዕቂ ስራሕካ ተወሲኹ ከም ዘዳኽመካ እናፈለጥኩ ንኸተሰንየኒ ኣፍቂደልካ። ኣማ ንምዕጉርቱ ኣፍኲሳ ምስ ቆርጠጠቶ ብፍቕሩ ልባ ተሰራሰረት። ብዙሕ ኣድካሚ ጉዕዞ ዝኸውን ኮይኑ ኣይስምዓንን እዩ። እቲ ኣገዳሲ ምስ መን እየ ዝጓዓዝ ዘለኹ እዩ። ኤሪክ ናብ ባለጅኡ እናተመልሰ መለሰላን ቀጸለን። በረድ እዩ ዝጽበየና ዘሎ። ስለዚ ልዕሊ እቲ ገሚትክዮ ዘለኺ ዘማሙቕ ክዳውንቲ ተማልኢ። ዝበዝሕ ትሕዝቶ ሚድያታት ኢንተርቴይመንት ዛጊት ብዛዕባ ኣሪል እዩ ዘሎ። ሓሽሽ ስሒባ፣ ዕድሚኣ ሓቢኣ፣ መጉዳእታ ይሓውየላ ዶ ወላስ ብመጥባሕቲ ጥራሕ እዩ ናብ ንቡር ክምለስ ዝኽእል ኣብ ዝብል ኣርእስትታት፣ ብዛዕባ ኣዲኣ ሉዊዝ እንተኾይኑ እውን ብቐሊሉ ካብዚ ቅልውላው ኣይተናገፈትን። ኣብ ዝተፈላለየ መዝገባት ንዕድመ ጓላ ሓስያ መሊኣቶ ብምጽናሓ ንኽትምርመር ናብ እንዳ ፖሊስ ተወሲዳ እያ። ተዓዘብቲ ብዛዕባ እዚ ጉዳይ ዝተሓዋወሰ ስምዒት እዩ ዘለዎም። ብዕድል ሉዊዝ ሕማቕ ተሰሚዕዎም እዩ። ግን ከኣ ዓስቢ ናይቲ ብዙሕ ዘይስነ ምግባራዊ ፍጻሜታት ዝፈጸሙ እየን ዝቋደሳ ዘለዋ። እታ ቀንዲ ናይዚ ኩሉ ጠንቂ ዝኾነት ሚኒ ኣማ ግን ደጊማ ኣብዚ ኢንተርቴይመንት ዳግማይ ዕድል ዘለዋ ኣይትመስልን። ናይ ኤሪኣድና ዕድል እውን ካብ ናይ ኣሬል ብዙሕ ዘፍሊ ኣይነበሮን። ኣብዚ ኢንዳስትሪ ዳግማይ ዕድል ዘለዋ ኣይትመስልን። ንጉዳያ ብደገ ኮይንካ ክትርእዮ ካብ ናይ ኣሬል ዝሓሸ እዩ ዝመስል። ኣብ ካልእ ናይ ኢንተርቴይመንት ካምፓኒታት ከይዳ ስራሕ ናይ ማናጀር ኣይምሰኣነትን። እንተኾነ ኤሪክ ንሉክ ብውሽጣ ውሽጢ ዝዕየ ስራሕ ሂብዎ እዩ። ዝኾነት ንኤሪኣድኒ ዝቖጸረታ ካምፓኒ ምስ ኮላይዶስኮፕ ናይ ምስራሕ ዕድል ከም ዘይብላ ዝሕብር መልእኽቲ እዩ። እቲ ሰማየ ሰማይ ዝጥምት ትዕቢታ ብዘይ ስራሕን ዝለዓለ ኣታውን ናበይ ከም ዘብል ክሪኦ ድላዩ እዩ። ንጽባሒቱ ንግሆ ሪቻርድን ኣማን ቅድሚ መገሽኦም ጉዳይ ኣኼባኦም ንኸሰላስሉ ናብ ኤች ወርልድ ኢንተርቴይመንት ከዱ። ኣብ ኤች ወርልድ በጺሖም ናብ ናይ ኣኼባ ክፍሊ ኣብ ምእታዎም ዘድህ ድምጺ ሰምዑ። ኣማ! ኣማ ናብቲ ስማ ዝተጸውዓሉ ኣንፈት ጠመተት። ሓንቲ ብሩህ ሰማያዊ ክዳን ዝገበረት መንእሰይ ብኽምስታ ተሰንያ ምስ ካልኣይታ ናብኦም ክትመጽእ ረኣየታ። ወናኒት ነዊሕ ቁመት ምስ ማራኺ ቅርጺ እያ። እተን ጽቡቓት ሰማያዊ ኣዒንታ ምስቲ ሰማያዊ ክዳና ጽቡቕ እዩ ተሳንዩላ። ኣማ ነታ ዘድሃየታ ሰብ ንኸተላልያ ካልኢታት ወሰደላ። ሼሮል መይ እያ። ደጋዊ ትርኢታ ንኽትቀርባ ተሰክፍ ሰብ ኮይና ክትስምዓካ ከላ፣ ድምጻ ግን በንጻር እዩ። ሰላም ሼሮል። ኣማ ብስማ ጸዊዓ ሰላም በለታ። ኣኼባ ሃሊኪ ዲኺ መጺኺ? ሼሮል ሓተተት። እወ፣ ጽቡቕ ኣለኺ። ብትሕትና መለሰትላ። ዋው፣ ገለ ዓይነት መተሃላለኽቲ። ሼሮል ብውዕዉዕ ስምዒት ተዛረበትን ቀጸለትን። ስራሓትኪ ርእየዮም እየ፣ ብጣዕሚ ንፍዕቲ ኢኺ። ኣማ ብዘይ ቃል ብኽምስታ መለሰትላ። ሪቻርድ ንማዕጾ ናይቲ መእከቢ ክፍሊ ከፈቶን ተዛረበን። ሰዓትና ኣኺሉ ኣሎ፣ ንእቶ። ኣማ ምስ ሪቻርድ ናብቲ ናይ ኣኼባ ክፍሊ እናኣተወት፣ ሼሮል ብዛዕባ ኣማ ንኽትሓስብ ኣብ ዝነበረቶ ደው በለት። ተሓጋጋዚት ሾሬል ኣስራሒታ እንታይ ትሓስብ ኣላ ብቐሊሉ እያ ተረዲኣታ። እዚኣስ ከኣ ደረጃ ዘይትፈልጥ ፍልይቲ ሞዴል እያ። ኣብ ኤች ወርልድ ብዘይካ ሂላሪ ካልእ ምሳኺ ክትወዳደር ትኽእል ሞዴል የላን። ኣማ ግን ንደረጃኺ ኣብ ግምት ኣእትያ ናይቲ ዘድነቅክያ ብትርጉም ዘይብሉ ክምስታ ዘይኮነ ርእሳ ኣድኒና እያ ክተመስግነኪ ዝግብኣ። ቃላት ይዕዘሩኺ ኣለዉ፣ ጥንቅቕ በሊ። ሼሮል ንተሓጋጋዚታ ተዛረበታ። ተሓጋጋዚታ ንጠባይ ሼሮል ከም ከብዲ ኢዳ እያ ትፈልጦ። ዘረባኣ ብዘይ ስክፍታ ቀጸለት። ሰለስቲኦም እዮም ብድሕሪ መጋረጃ ኮይኖም ንኤሪኣድኒ ስራሓ ንኽተቋርጽ ጸቕጢ ፈጢሮምላ። ኣማ፣ ሪቻርድ፣ ቻርሎት ማለተይ እየ። ንዓኺ ከኣ ንግዚኡ ኢሎም ናብ ምኽትል ፕሬዚደንት ኣሰጋጊሮምኺ። ምኽትል ፕሬዚደንት ንዓማዊል ኣብ ምእማን ኮነ ንቐረባት ኣብ ምቅድዳም ዓቕሚ ዝበሃል የብሉን። እዚ ኩሉ ከኣ ጠንቂ ናይቲ ኣማ ንኤሪኣድኒ ካብ ኤች ወርልድ ከም ትስጎግ ዝገበረታ እዩ። ብጣዕሚ እየ ሓሪቐ ዘለኹ። ሼሮል ኣብ ሓሳባት ብምጥሓላ ንተሓጋጋዚታ ኣይመለሰትላን። ምሽ ኣማ ስእሊ ናይ መጽሔት ንኽትወስድ ናብ መስኮት ከይዳ? ሃንደበት ገለ ሓሳብ ብልጭ በላ። ምስ ናይ ሄር ቪዥን ፎቶግራፈራት ጽቡቕ ሌላ እዩ ዘለዋ። ቅድሚ ሕጂ ኣብ ዓበይቲ ናይ መወዓውዒ ስእሊ ሓቢሮም ሰሪሖም እዮም። ኣማ ደኒና ስለ ዘየመስገነታ ብዙሕ ሕማቕ ኣይተሰምዓን። ንኤሪኣድኒ ሕነኣ ክትፈድየላ ግን ድላያ እዩ። ከም ተወሳኺ ብዘይካ ሄላሪ ካልእ ሳልሰይቲ መተሃላለኽቲ እያ ናብ ኤች ወርልድ ትጽንበረን ዘላ። እዚ ማለት ዓበይቲ ዓማዊል ናይ ኤች ወርልድ ኣክንዲ ከም ቀደሙ ናብ ክልተ ናብ ሰለስተ ይኽመቓቐል ማለት እዩ። ሼሮል ብዛዕባ ኣማ እናሓሰበት ሕርቃና መሊሱ ወሰኸ። ቤነዲኣ መጺኣኸ ሃንደበት ናይቲ ዝበለጸ ማናጀር ሞዴል ትኸውን? ሕርቃና ገንፈለ። መን መሰል ምስ ሃባ እያ ንኣብ ቀቅድሚኣ ዘዝጸንሑ ዋና ገልደመቶም ትሓልፍ? መን እያ እባ እዚኣ? ብዙሕ ሕውስቲ ዘይምዃንኪ ይፈልጥ እየ። እንተኾነ ግን ምስ ሾሬል ከተርእዮ ዝጸናሕኪ ገጸ ባህሪ ቁሩብ ዝተጋነነ ኮይኑ ተሰሚዑኒ። ምስ ኣተዉ ኮፍ ትብለሉ ኩርሲ ስሒቡ እናኣዳለወላ ሪቻርድ ተዛረበ። ወላ መንፈስ ኣማ ኣብ ቅድሚ ዝኾነ ዘይቀያየር ርጉእ ድምብርጽ ዘይብሎ ይኹን፣ በንጻሩ ሼሬል በቲ ኣብዚ ኢንዳስትሪ ዘለዋ ደረጃ ብዙሓት እዮም ከምቲ ዘየለ ገይሮም ዘኽብርዋ። ኣማ ርእሳ እናነቕነቐት ንሪቻርድ ብኣግርሞት ጠመተቶ። ከም መሓዛይ እንተዝቐርባ ርክብና ጽቡቕ ምኾነ ኢልካ ትግምት? ኣይመስለንን። ማናጀራ ካብ ኤች ወርልድ ንክትስጎግ ጠንቂ ከም ዝነበርኩ ኣይትረስዕ። ነዚ ሪኣ ከም ዘይረኣየት ሸለል ከም ዘይትብሎ ርግጸኛ እየ። ምናልባት ሓደ ሓደ ግዜ ኣብ ህይወት ትሕት ምባል ኣገዳሲ እዩ። ሪቻርድ ዓቲቡ መለሰላ። ትሕት ዝበልኩሉ እዋን ውሑድ ኣይነበረን። ወላ ደኣ ከምቲ ኣብ ካልኦት ዝለመደቶ ኣይግበር፣ ሕጂ እውን ዝጠሓስክዎ ዶብ የብለይን። ሪቻርድ ንኣበሃህልኡ ከምቲ ዝድለ ገይሩ ከም ዘየነጸሮ ተረድኦ። ናብ ኤች ወርልድ እናተጸንበርኪ ብዓብዪ ድግስን ብዙሕ ተዓዘብትን እዩ ነይሩ። ቀጸለ። ኣብ ርእሲኡ ኣብዚ ግዜ ህብብቲ ሰብ ኢኺ ዘለኺ። በዚ መምዘኒ መተሃላለኽቲ ሸሪል ኢኺ ክትኮኒ። ስለዚዩ ትሕት ምባል ኣገዳሲ እዩ ዝበልኩ። ንብዙሓት ዝምነይዎ ስራሕ ክትዕወተሉ ከላ መተሃላለኽታ ከም ዝተመንጠሉ እዮም ክሓስብዎ። እዚ ኢንዳስትሪ ብቓልዕን ብሕቡእን ብዝጥቅዑ ሰባት ዝመልአ እዩ። ካብዚኦም ክትድሕን እንተኾይና ክሳብ ዝኾነ ዝኸውን ማዕሪኦም ኮይና ክትረአ ከም ዘይብላ ከዘኻኽራ ስለ ዝደለየ እዩ። ሓሳብ ሪቻርድ ብድምፂ ማዕጾ ተዘርገ። ሉካስ እዩ ነቲ ተዓጽዩ ዝነበረ ማዕጾ ከፊቱ ኣትዩ። ኣማን ሪቻርድን ቻርሎት ኮላይ ንሉካስ ናብቲ ኣኼባ ከም ዝጸዋዓቶ ምስ ተረድኦም ተገረሙ። ጸኒሖም ስለምንታይ ከም ዝዓደመቶ እውን ፈለጡ። ሉካስ ኣብ ልዕሊ ኣማ ዝፈጸሞ ትፈልጦ እያ። ብዘየገድስ ሕልፎም ካብ ሕጂ ንደሓር እዚ ተግባር ዳግማይ ንኸይፍጠር ንኸተጠንቅቆ እያ ዓዲማቶ። ንእግረ መገዳ ኣማ ኣብ ፍቕራዊ ህይወታ ጥንቅቕቲ ኮይና ንኽትጓዓዝ ኣዘኻኸረታ። ነቲ ኣኼባ ብቐጥታ ንሉካስ ድሕሪ ምዝራባ ዛዘመቶ። ኣማ ክሳብ ኣብ ኤች ወርልድ ዘላ ሪቻርድ ሙሉእ ብሙሉእ ሓላፍነት ይወስደላ ማለት ኣይኮነን። ንስኻ ዳይሬክተር ስነ ጥበባውያን ናይ ኤች ወርልድ ክሳብ ዝኾንካ ተሓታቲ ኢኻ። እዚ ወላ ኣብ ውድቀታን ዕብየታን ማለት እዩ። ሉካስ ብቓላታ ንኻልኢታት ፈዘዘን ጸኒሑ መለሰላን። ጽቡቕ ኣለኺ፣ ኣይተጋግኽን። ድሕሪ ኣኼባ ምውድኡ ኣማን ሪቻርድን ጉዳይ ጉዕዞኦም ንኽገብሩ ንቻርሎትን ሉካስን ኣብቲ ክፍሊ ገደፍዎም። ቻርሎት በይኖም ከም ዝተረፉ ምስ ኣረጋገጸት መሊሳ ነቲ ተፈጢሩ ዘሎ ወጥሪ ከተፍኩሶ ፈተነት። ኣብ መንጎኻን መንጎ ሪቻርድን መዋጥር ከም ዘሎ ይርዳእኒ እዩ። እንተኾነ ኣብ ክንዲ ብሕሉፍ ንመጻኢ ጠሚትካ ሸለል ክትብሎ ኣለካ። ክኸስረካ ኣይደልን እየ። ሉካስ ንቻርሎት ቀው ኢሉ ጠመታ። ቃላታ ልባውያን ድዮም ወላስ ንቓል ዓለም ርግጸኛ ኣይኮነን። ስለዚ ነዚ ንኸረጋግጽ ክፍትና ወሰነ። ብድሕሪ መጋረጃ ኮይኑ ንኣማ ዝሕግዛ ዘሎ ሰብ መን እዩ? ልዕሊ ኩሉ ኣብዚ ኢንዳስትሪ እንታይ ዓይነት ጽልዋን ሓይልን ኣለዎ ክፈልጦ ደልየ ኣለኹ። ጽልዋን ሓይልን? ቻርሎት ርእሳ እናነቕነቐት ክምስ በለት። እንታይ ዓይነት ሓይሊ? ከምዚ ትብሎ ዘለኻ ሰብ ይሕግዛ ነይሩ እንተዝኸውን ንኤች ወርልድ ቁልሕ ምበለትና ይመስለካ? መታን ኣባል ኤች ወርልድ ንኽትከውን ምሳኻን ምስ ኤሪኣድንን ኣይምተቓለሰትን። ቀደም ኣብዚ ብጻሕ ዶ በጺሓ ኣይምሃለወትን? ሉካስ ምስ ሓሳብ ቻርሎት ይሰማማዕ እዩ። ካብ ቀጨውጨው ዝብል ጥርጣረ ግን ኣይተናገፈን። ከምዚ ኮነ ኢልክ ትሓብአለይ ዘለኻ ኮይኑ ይስምዓኒ ኣሎ። ነቲ ዓንተቦይ ኣልዒልክንኦ ዝነበርክን ሰብ ብኣካል ርኢኽዮ ነይርክ ዶ? ወይ መን ምዃኑ ትፈልጥዮ ዶ? ሉካስ ሓተተ። ኣይፈልጦን እየ። እቲ ሰብ መን ምዃኑ ንኽፍለጥ ድላይ ከም ዘይብሉ ርግጸኛ እየ። ኣማ እውን መን ምዃኑ ንኸይመልቋ ብጣዕሚ እያ ጥንቅቕቲ። ብተበጉሰይ መን ምዃኑ ንኽፈልጦ መጽናዕትታት ገይረ እየ። እንተኾነ ዕድል ኣይገበርኩን። ዝኾነ ሓበሬታ ኣይረኸብኩን። ብድጋሜ ሉካስ ንንጽህናኣ ንኽመዝን ኣተኪሩ ጠመታ። ናይ ብሓቂ ድያ ዘይትፈልጦ? ወላስ ኮነ ኢላ ክትሓብአለይ ስለ ዝደለየት እያ? ተገረመ። እዚ ማለት እቲ ሰብ ኣመና ሓያልን ጸላውን ሰብ ክኸውን እውን ይኽእል እዩ። ከምኡ እንተኾይኑ ንፈተነ ቻርሎት ንኸፍሽሎ እቲ ዝቐለለ ስራሕ እዩ። ቻርሎት ከ ነዚ ኣይትፈልጥን እያ ማለት ድዩ? ብውሽጡ ሓሰበ። ሪቻርድ ቅድሚ ሰዓቶም ኣቐዲሙ ኣብ ማዕርፎ ነፈርቲ በጽሐ። ዕላምኡ ነቲ ኣማ ሓቢኣቶ ዘላ ወዲ ሕድርትና ክሪኦ ስለ ዝተሃንጠየ እዩ። እንተኾነ ዘይከም ተጸበዮ ኣማ ሰብ ንኸየለልያ ተሸፋፊና ምስ ሊዛ ጥራሕ ክትመጽእ ረኣያ። ንወዲ ሕድርትና ክርእዮ ኣይከኣለን። ኤሪክ ብናይ VIP መእተዊ ስለ ዝኣተወዩ ሪቻርድ ምስ ኣማ ዘይረኣዮ። ሪቻርድ መስርዑ ሓልዩ ናብ ኣየር ምስ ተሳፈረ እውን ኤሪክ ኣቐዲሙ ኣብ ፈርስት ክላስ መቺእዎ ኣራጢጡ እዩ ነይሩ። ናይ ብሓቂ ደኣ ወዲ ሕድርትና ከይከውን? ሪቻርድ ምስ ተሳፈረ እውን ክሪኦ ብዘይምኽኣሉ ተገረመ። ምናልባት ዶ ደኣ ብኻልእ ነፋሪት ክኸይድ ወሲኑ ኮይኑ? ከምኡ እንተኾይኑ እሞ መን ምዃኑ ንኽትፈልጦ ከቢድ እዩ። ኣብ ውሽጢ ፈርስት ክላስ ኤሪክ ንኣማ ሓቒፍዋ ነበረ። ብወገና ኣማ ናብ ሕቑፊ ኤሪክ ተጸጊዓ መጽሔት ተንብብ ነበረት። ነታ መጽሔት እናገነጸለት ኣብ ሓደ ገጽ ምስ በጽሐት ኣዒንታ ናብታ ዝረኣየታ ስእሊ ደረቓ። ንመወዓውዒ ዝተለጠፈት ኣልማዛዊት ቀለቤት እያ። ኤሪክ ንተግባር ኣማ ኣስተውዓለሉን ብውሽጡ ክምስ በለን። ወላ ደኣ ካብ ዝምርዓዉ ውሑድ ኣይግበሩ፣ ቀለቤት ኣጻብዕቶም ግን ጥርሐን እየን ዘለዋ። እቲ ምኽንያት መርዕኦም ብሚስጢር ተታሒዙ ስለ ዘሎ እዩ። ንተግባራ ምስ ረኣዮ ግን ምእንቲ ሚስጢር ኢሉ ክጽበ ኣይደለየን። ሚስጢሮም ከይተቓልዐ ቀለቤቱ ትገብረሉ ኣጋጣሚ ክፈጥር ወሰነ። ወላ ደኣ ብኸመይ ክገብሮ ይኽእል ኣይረዳእኒ፣ ግን ከኣ ክገብሮ ኣለኒ። ሓሰበ። ዝስዕቡ መደባት ኣማ በብሓደ ምስ ዘከሮም ሃንደበት ክምስ በለ። ሪቻርድ ኣብ ክፍሊ ናይ ኢኮኖሚ ኮፍ ኢሉ ብዛዕባ ህይወቱ ምስ ሓሰበ ኣይተሓጎሰን። ሓጎስ ካብ ዘስተማቕር ነዊሕ ዝገበረ ኮይኑ ተሰምዖ። ዘይከም ናይ ሎሚ ነቲ ምስ ኣርኒ ኮይኑ ብኽምስታ ተሰንዩ ካብ ናብ ዝጓዓዞ ዝነበረ ህይወት ዘከረ። ጉዕዞኦም ብዙሕ ሰዓታት ኣይወሰደን። ንሪቻርድ ግን ኩሉ ሙሉ ተሓዋዊስዎ እኹሉን ፈረቓን እዩ ነይሩ። ኣብ መሬት ምስ ዓለቡ እናጎየየዩ ካብታ ነፋሪት ቀዳማይ ወፂኡ። ሓሊፉ ጸኒሑ ንወዲ ሕድርትና መታን ንኽርእዮ። እታ ነፋሪት ሓንቲ መውፅኢት ማዕጾ ጥራይሓ ዘለታ። እዛ ዕድል ከተምልጦ ድላይ የብሉን። እንተኾነ ሕጂ እውን ደጊሙ ተስፋ ቆረጸ። ኣማን ሊዛን ብዘይ ሳልሳየን ተመራሪሐን ወፃን ተሓወሰንን። ምስ ተራኸቡ ሓሊፍ ክንጽንሓኒ ንኽብለን ሰጋእ መጋእ በለ። እንተኾነ ኣሕፊርዎ ኣስቀጠ። ወላ ደኣ ማዕረ ማዕረ ንሰጉም እምበር ክሳዱ ንድሕሪት ካብ ምጥማት ግን ኣየቋረጸን። ኣማ ንተግባሩ ምስ ኣስተውዐለትሉ ብኣግርሞት ዝሑል ሰሓቕ ሞለቓ። ንገሊኦም ንኽትሪኦም ትጽበዮም ዘለኻ ኢኻ ትመስል። ዝተሓበአ ቆልዓዊ ባህሪ ዘለካ ኣይመስለንን ነይሩ። ማዕረ ክንዱ ኢኺ ምስጢርኪ ንኸይልሕኾ ዘይተኣምነኒ? ሪቻርድ ንዘረባኣ ከይተገደሰ ኣብ ዝነበሮ ደው ኢሉ ሓተታ። እዚ ሓሳብ ኣብ ርእሱ ክመላለሶ ይውዕሉ። ኣማ ተኣምነኒ ነይራ እንተትኸውን ሓሰበ። ንኽንድዚ ዝኣክል ምስጢር ክትሓብአላ ኣይምኽኣለትን። ከምኡ ብምግባራ ሕማቕ ይስምዓኒ። ሊዛ ከይተረፈት እያ እኮ እቲ ሰብ መን ምዃኑ ትፈልጦ። ይቕሬታ ግበረለይ እምበር ክሳብ ሕጂ ከምቲ ዝድለ ገይረ ኣይኣመንኳን ኣለኹ። ኣማ ኣብ ዝነበረቶ ደው ኢላ ቀጥታውን ሓጺረን መለሰትሉ። ክትርስዖ ዘይብልካ ብሰላ ናይቲ ዝፈጠርካለይ ሓርጎጽጎጽ ነዊሕ ኣይገበረን ኣሎ። ሓራይ በቃ ኪንኡ ኣይሓተክን እየ። ብውሑዱ ግን ኣበየናይ ሆቴል ከም ዘዕረፍኩም ንገረኒ። ሪቻርድ ወላ ደኣ ረጒድ ጃኬት ገይሩ እዩ እምበር ዝያዳ ንኽመውቕ ኣእዳዉ ኣመሓላሊፉ ንቕልጽሙ ደረዞ። ብሕጂ ኢና ክንሕዝ ንኸይትብለኒ ተስፋ ይገብር። ናብቲ ብኤች ወርልድ ዝተታሕዘ ሆቴል ምስ ሊዛ ኣሕለፉ። ኣማ ንሕቶኡ ከም ዘይትምልሰሉ ብተዘዋወረ ኣፍለጠቶ። ብዛዕባይ ብዙሕ ኣይትሰከፍ። ኣብ መደባትና ዝኾነ ምድንጓይ ይኹን ምስንኻል ኣይክፈጥርን እየ። ሒዝናዮ ዘለና ሆቴል ኣብ ጥቓኹም እዩ። ብተደጋጋሚ ደጊመ ኣይሓተክን እየ ከም ዝበልኩኺ ኣይርስዖን እየ። ግን ከኣ እዚ ኩሉ ሚስጢር ንምንታይ ኣገደሰ? ሪቻርድ ጸቕጢ እናተሰምዖ ሓተተ። ውዒልና ሓዲርና ምርኻብና ኣይክተርፈናን እዩ። ኣብ ደገ ክሳብ ዘለና ከለልየና ዝኽእል ሰብ ኣይክህሉን እዩ። ስለምንታይ ኢኺ ክትኣምንኒ ዘይትፍትኒ? ሻሽ ዝመስል ውርጪ ካብ ሰማይ ክወርድ ጀመረ። ወላ ደኣ ኣማ ዘምውቕ ጃኬት ገይራ ትንበር ብቁሪ ሓውሳ ኣንቀጥቀጠት። ካብቲ ቁሪ እንተተናገፈት ብኣጻብዕታ ንቐላጽማ እናደረዘት ሪቻርድ ከይድላ ናብ ሆቴሎም ምስ ኤሪክ ከይዳ ክትመውቕ ተመነየት። እቲ ኣብ ውሽጢ ነፋሪት ኮይኑ ንኣማ ብቁሪ ከተንቀጥቅጥ ዝተዓዘበ ኤሪክ ንስምዒቱ ክገትኦ ኣይከኣለን። ሕማቕ ተሰምዖ። ሃንደበት ንባዕሉ ዘይተጸበዮ ውሳኔ ወሰነ። ካብታ ነፋሪት ጃኬቱ እናውፅአ ናብ ኣማ ከይዱ ከደናን ኣብ ሕቑፉ ኣእትይዋ ብቐጥታ ናብ መውፅኢ ሰጎመን። እዚ ፍጻሜ ኣብ ቋሕ ሰም ብምፍጻሙ ሪቻርድ እንታይ ከም ዘጋጠመ ዳርጋ ኣይተረድኦን። ክቡራት ተኸታተልቲ መደብና፣ ሳብስክራይብ፣ ላይክ፣ ሼር፣ ኮመንት ብምግባር ከተተባብዑና ከዘክረኩም እፈቱ። ክቡራት ተኸታተልቲ፣ ስለ ምክትታልኩም ኣዝየ እንዳመስገንኩ፣ ኣብ ዝቕጽል ክፋል የራኽበና። ሰላም ወሰናይ።